ከይሰርሐይ ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ። ምእንቲ ኪዳነይ። እንቋዕ እሞ ተፈታሕካ። ክንፋታሕ እዩ ድሌተይ። እንካ። ኣነ ግን ምሳኺ ክነብር እየ ዝደሊ። እንካ። ፍትሓዊት። ደሓን። ፍትሓዊት። ፍትሓዊት። ሰላም ሰላም ክቡራት ተኸታተልቲ፣ ከመይ ትኾኑ? ንሎሚ ብዛዕባ ፊልም ዜና ዕረፍቲ ሒዘልኩም ቀሪበ ኣለኹ። ፊልም ዜና ዕረፍቲ ብዙሕ ሽልማታት ዝዓተረት እያ፣ ከምቲ ዝተፈልጠ። ኣብ ብዙሕ ሃገራት ተወዳዲራ፣ ኣብ ብዙሕ ቦታታት ናይ ፊልም ፌስቲቫላት ተወዳዲራ፣ ብዙሕ ዓወታት ዘምጸት ፊልም እያ እዛ ፊልም እዚኣ። ሕጂ ብዛዕባ ተዓወታ፣ ብዛዕባ ካልእ ብዙሕ ተባሂሉሉ እዩ። ባዕሉ ደራሲኣን ዳይረክተራን ኤፍሬም ካሕሳይ ወዲ ኳዳ እውን ኣብ ቃለ መሕተቱ ገሊጽዎ እዩ። ነታ ኣስተማቓሪ ፊልም ኣይተረድኦቶን ድያ ስጋዕ ዝብል እየ ኮይነ። ምኽንያቱ ብፍሉይ ከመይ ኢላ እያ ንዓኻ ተረዲኣትካ ገለ ከይትብሉኒ። 2 ዓመት ኣብ ዩትዩብ ካብ ትጸዓን ፕሮፌሽናል ፊልምታት፣ እዛ ዓበይቲ ፊልምታት እንተ ደኣ ርኢናዮ፣ መጀመርያ ኣብ ካልኦት ሃገራት ማለት እዩ፣ መጀመርያ ኣብ ሲኔማታት ይረአ፣ ኔትፍሊክስ ገለመለ ይረአ፣ ዝኸፊልካ ገለ እዩ ዝረአ። ኣብ ዩትዩብ ዳይረክት ዝወርድ ፊልምታትሲ የለን። እዛ ፊልም እዚኣ ብልጽቲ ክንሳ፣ ንብዙሓት ፊልምታት ኣሸኒፋ፣ ስዒራ፣ ብብዙሕ ካታጎሪስ ተሸሊማ ክንሳ ግን ክሳብ ሕጂ ኣብ ውሽጢ 2 ዓመት 140,000 ተዓዘብቲ ጥራይ እዩ። ኤርትራዊ ኣፍቃሪ ፊልም ወይ ከዓ ትግርኛ ዝዕዘብ ኣፍቃሪ ፊልምሲ እንታይ እዩ ዝርኢ ደኣ እሞ? ካልእ ፊልምታት ክንርኢ ከለና ኖርማል ፊልምታት ማለት እዩ፣ ወላ ተኸታታሊ ድወፅእ ኣብዚ ኣዲስ ኣበባ ዝስራሕ ፊልምታት ክንርኢ ከለና እውን ንባዕሉ 200-300,000 ዝረአ ፊልምታት ኣሎ። ተኸታታሊ ገለ ብፍላይ ኣብ ክልተ ብሰለስተ መዓልቲ 150,000 ገለ መለ ዝረአ ኣሎ ኣብ ኤርትራ ዝስራሕ ተኸታታሊ ፊልም። ሕጂ ንዕኡ ክስታይ ይገብር ኢለ ኣይኮንኩን፣ ግን ከመይ እያ ማለት ሲ፣ እዛ ፊልም እዚኣ ሾርት ፊልም እያ፣ ብጣዕሚ ቤስት ስራሕ እዩ። ኣብዚ ሲ ብስነ ስርዓት ዘይተረድኦ ኮይኑ እቲ ሰብ፣ ወይሲ ናይ ፍቕሪ ፊልም ድዩ ዝፈቱ ኮይኑ፣ ወላ እንታይ እዩ? ብኸምኡ እየ። ሕጂ መጀመርያ ምስ ረኣኽዋ እታ ፊልም ደጊመ ንኽሪኣ እያ ዓዲማትኒ፣ ቀዳማይ መጀመርያ ማለት እዩ። ድሕሪኡ እንታይ ተፈጢሩ? ኣነ ንወዲ ኳዳ ኣድናቒኡ ስለ ዝኾንኩ፣ ወላ ብዙሕ ፊልምታት ናቱ እውን ስለ ዝረኣኹ ገለመለ፣ እንታይ እየ ሓሲበ፣ እንታይ እዩ ክብል ደልዩ ዘሎ ወዲ ኳዳ? ሓደ መሳጢት እያ፣ ሳስፐንስ ዘለዎ ፊልም እያ። ኢን ዲቴይል ወላ ኣብኡ ጥልቕ ኢለ ኣብቲ ዳይሬክቲን ኣብቲ ገለ ኣትየ ክዛረብ እንተዘይፈተንኩ፣ ማለት ናቱ ፍልጠት ብዙሕ ኣስተማቓሪ እየ ብጣዕሚ፣ ግን እንተዘይብለይ፣ እንታይ እዩ ክብል ደልዩ ዘሎ ርኤ። ሲምፕል ዛንታ እዩ ኣልዒሉ። ኖርማል ቀሊል ዝኾነ ዛንታ ኣልዒሉ፣ ግን A to Z መሃሪ ዝኾነ ስራሕ እዩ። እታ ፊልም እንተ ደኣ ተዓዚብኩማ ኮንኩም፣ ሓደ እኹል ሰብኣይ ብዘይገበሮ 5 ዓመት ተኣሲሩ ይወጽእ። 5 ዓመት ተኣሲሩ ክወጽእ እንከሎ፣ ምስ ወጸ ዘላ ዓለም ትጽልምቶ። ካብ መጀመሪኡ፣ ካብታ በዓልቲ ቤቱ ኣትሒዛ፣ ኩሉ ነገር እዩ ዝኸድዖ። ኩሉ ነገር ገጹ ይግልብጠሉ። ኣነ ምሳኻ ምሕዳር ክቕጽል ኣይክእልን። ፍትሓዊ። ምእንቲ ኪዳነይ። እንቋዕ እሞ ተፈታሕካ። ክንፋታሕ እዩ ድሌተይ። ንሳ ቃል ኪዳና ኣውሪዳ ትኸይድ። ካልእ ፈታዊ ገለ የብሉን፣ ድኻ እዩ፣ ዕዳ ይጸንሖ ኣብ ገዝኡ። በዚ ይባሳጮ። ኣብ ልዕሊኡ ንኹሉ ሰጊረ ኢሉ ስራሕ ምስ ጀመረ ኸኣ ይስጎግ። ምስ ሙሉእ ይቕሬታይ፣ ካብ ጽባሕ ስራሕ ደው ክተብል ኢኻ። እዋይ ናተይ ዕድልሲ። ናይ ኣጋጣሚ ነገር ኪኒኡ ከስተውዕል ኣይከኣለን እዚ ሰብ እዚ። ኪኒኡ ከስተውዕል ኣይከኣለን፣ ተደፊንዎ። ብድሕሪኡ ሓደ ኣማራጺ እዩ። ክትቁረጸካ እንከላ ብዙሕ ክቁረጽ፣ ክቁረጽ፣ ክቁረጽ ጸኒሑ፣ ተጸሚምካ ጸኒሕካ፣ እታ ናይ መወዳእታ ፈትሊ ክትብተኽ እንከላ፣ ኣምላኽ ዘዳለወልካ ነገር ኣሎ። ልክዕ ንሳ ምስ ተቖርጸትሲ ንእሽተይ ትዕግስቲ እዩ ዘድልየካ እምበር፣ ኣምላኽ ዘዳለወልካ ነገር ኣሎ እዩ ክብለና ደልዩ ኣብዛ ፊልም። እቲ 5 ዓመት ብዘይገበሮ ዝተኣሰሮ እኮ ኣይቀተሎን። 5 ዓመት ብዘይገበሮ ዝተኣሰሮ ኣይቀተሎን እዚ ሰብ እዚ። ኣየን ቀቲላቶ? እታ ናይ መወዳእታ፣ እታ ናይ መወዳእታ እያ ትቐትሎ ዘላ። ብድሕሪኡ ኣማራጺ ምስ ሰኣነ እዩ ነብሱ ዘጥፍእ። ሕጂ ኣብዛ ስራሕ እዚኣ A to Z ክገልጾም ደልዩ ዘሎ ባህርያት ኣለዉ። ቀዳማይ ኣብ ዓለም ዘለዉ ዝበዝሕ ማለት ሜጀር ዝበሃል እቲ ዝበዝሐ ክፋል ናይ ደቂ ሰባት፣ ባህርያት ደቂ ሰባት ኣብዛ ናይ 35 ደቂቕ ፊልም ኮፍ ኣቢሉ ገሊጽልና ኣሎ። እቲ ቀዳማይ እታ ኣካራይቱ እያ። ከምዚኣ ዓይነት ሰባት እቶም ብጀካ ንናይ ነብሶም ረብሓን ጥቕምን እምበር ብዛዕባ ውጹዕ ሰብ፣ ብዛዕባ ካልእ ዝኾነ ይኹን ሰብ ወጽዓ፣ ሽግር ገለ ዘይግድሶም ኣዝዮም ስሱዓት ሰባት እያ ትገልጽ። በቃ ናቶምሲ ኣምጽኡ ጥቕልል ኣቢሉስ ብኣኣ ክገልጸልና ፈቲኑ እዩ። ያለ 5 ዓመት ተኣሲሩ ምስ መጸ። ኣብዚኣ ዘሎ ኸዓ ክጸልኣኒ። 5 ዓመት ተኣሲረ ኣብ ኢደይ ካቴና። ኦፋይ ከብድኻ ዘይበልዕ። ክትፍታሕ ክጽበየካ ጸኒሐ። ነታ ብርኽቲ በዓልቲ ቤት ካብ ጎልጎል ከይድርብያ ኢለ ናይ 5 ዓመት ገዛ ክራይ ኣይሃበትንን እሞ ሓደ 21 ሽሕ ዝኸውን ዕዳ ኣለካ። ንዑ ምስ ሃብካኒ ደቀይ ካብ ደገ ይመጹ ስለ ዘለዉ ገዛ ግደፈለይ። በቃ 21 ሽሕ ኣለካ ውጸለይ እያ ትብሎ። ካልኣይ ንሰብ ክግደሱ ዝፍትኑ ሰባት ኣለዉ። ንሰብ ክግደሱ ፈቲኖም ኣዝዮም በቃ ከምዚ ሓለይቲ ክመስሉ ዝፍትኑ ግን ካብታ ግዝያዊት ደስታ ናቶም ዘየብልጹኻ። እቲ ናይ ሓዎም፣ እቲ ናይ ዓርኮም ገለገለ ሽግር፣ እቲ ናይ ቀራቢኦም ሽግር ካብታ ግዝያዊት ደስታ ናቶም ዘየብልጹ ሰባት ኣለዉ። እዚኦም ከኣ ብምንታይ ገሊጽልና? ሓደ ጽቡቕ ዝግደሰሉ ሰብ ክመውት እየ ኢሉ እንዳኣንፈተሉ ከሎ። Popping in my day, bottles in my day, shopping in my day. መርዳ ይጥዓኻ እንዲኻ። ከም ናተይ ጥዕና ንኻልእ ሃቦ። ጽባሕ ደሃየይ ግበር። ከይደ። ቧ። እንታይ ዝበሎ ሰብ? መርዲ። መርዲ ንዓኻ እንዲ። ናይታ በቃ ናይታ ሽዓ ዝነበረ ናይ ቢራ ምስ ተነዋልድ ገለ መለ ገለ ሓቂፍወን ገለ ናይታ ሽዓ ደስታ ንዓ ንኸየቋርጽ ኢሉ ፕላስ ማይ ሃሪሙ ገለ ገለ ስለ ዝነበረ ቁሪ ገለ መለ እንዳወየ እዩ ዝኣቱ። ደሃየይ ግበር ገለ እንዳበሎ እዩ ክሳይ ዝኸውን ኣብታ ስራሕ። ናቶም ከኣ ብኣ ይውክለልና ኣብታ ፊልም ማለት እዩ። ኣብ ዓለም ውሑዳት ደኣ ይኹኑ እምበር ለዋሃት፣ ኩሉ ነገር ሓሰብቲ፣ ተደናገጽቲ ሰባት ከኣ ኣለዉ፣ ናይ ብሓቂ ቅኑዓት። ነዚኦም ብምንታይ ድውክለልና? በታ ናይታ ኣካራይቱ ወዳ ኣሎ ኣብ ደገ። ንዕኡ እንተውጺኽዮ ይብላ እዩ። ንዕኡ እንተውጺኽዮ። ተኣሲሩ ነቢሩ እታውጽዮ ኣበይ ይኣትውማ? ውሕጅ ይወስዶ? ይጸርግፎ። ወሪደ እየ ለምለም። ነውሪ፣ ነውሪ። ጌጋ፣ ጌጋ። ንመርዒት ገዛ ካይተውጽዮ። እዚ እንታይ ትብልዎ? ገዛ ተኸራይ ካይተውጽዮ ማም። ታውጺኽዮ ኣነ ኣይመጽእን፣ ኣይመጽእን እየ ማም። በቃ ኣይመጽእን እየ ኣነ። ገለ እዩ ዝብላ። ምኽንያቱ ናቱ ወጽዓ፣ ናቱ ተኣሲሩ ነይሩ መሊሱ ኣብ ደገ ክድርበ ገለ ገለ ይርእዮ ይሓስቦ እዩ ብጣዕሚ። ኣብ ዓለም ከለዉ ካብ ዝረኸቦም፣ ቅድሚ ሞቱ ካብ ዝረኸቦም ሰባት ኣብ ዓለም ከ ኣለዉ። ኩሉ ነገር ዘይብሎም ክንሶም ግን ዝነብሩ ዘለዉ ዝመስሎም። ኩሉ ናይ ህይወት፣ ናይ ዓለም ነገር ኩሉ ዝኸሰርዎ ክንሶም ዝነብሩ ዘለዉ ግን ንሞት ዝፈርሕዋ። ሞይቶም ከለዉ ንሞት ዝፈርሕዋ ሰባት ኣለዉ። ኩሉ ነገር የለን። በቃ፣ ፍቕሪ ናይ ስድራ ቤቶም የብሎምን፣ ዝደልዮም ሰብ የለን፣ ኩሉ ነገር የለን። በቃ ንሶምሲ ዋላ ዝሰርሕዎ ስራሕ እውን ስቕ ኢሉ በቃ ትርጉም ዘይብሉ። እቲ ቡን ደመኛ የታደይ መንቀኛ ናይ ሰበይተይ ግደፎ ስመይ ሓደ ካብዚኣቶም ሃፒ በርዝደይ ዝብለና ክንስእን ነዛ ህይወት ጥዕምቲ ነዚኣ ጸሊእዋ። ክንሱ ግን ንህይወት ብጣዕሚ ዝፈትውዋ ሰባት ከ ኣለዉ። ኣብዚ ኸዓ እቲ ናይቲ ቀብሪ ኣስፈጻሚ ናይቲ ዝኣትዎ ብኡ እዩ ኣርእና። ጢኑ፣ ማለት ዮናስ ጢኑ ኮይኑ ተዋስኦ ኣዝዩ ብዘገርም ብቕዓት እዩ ተዋሲእዎ ኣብቲ ስራሕ። ኣብርሃም እቲ ሜን ኣክተር ኮይኑ ዝሰርሐ ኣብታ ፊልም፣ ክመውት ምስ ወሰነ፣ ክመውት ምስ ወሰነስ ኣዝዩ እዩ ተዛንዩ። እተን ክገብረን ዝደሊ ኣብ ዓለም ከኣ ገይርወን። ናይ መወዳእታ ሳዕስዒዑ፣ ናይ መወዳእታ ሰትዩ፣ ናይ መወዳእታ ስሒቑ፣ እታ ነቲ ቀብሪ ናይቲ ዝጥቃዕ ፖስተር ክትጽሕፈሉ ምስ ከደ ገለመለ ናቱ ቀብሪ ገለመለ፣ ኣብኡ ዝገበርዎ ዲያሎግ ኣሎ። እሱ ኣስሒቕዎ፣ ናይ መወዳእታ ስሒቑ። ኣይትላገጹለይ እሞ ኣቦ። እንተዋስኦ ዲኹም ደሊኹሞ ወላስ እንታይ? እወ እዛ ጓለይ፣ ተዋስኦ እየ ደልየ። ተላብዩ፣ ክናሳሕ ኢሉ እውን ፈቲኑ። እቲ ከናስሖ ዝመጸ ቀሺ ንመን ይውክል እንተ ደኣ ኢልኩምኒ፣ ነዞም ንፍርዲ ድጓየዩ ሰባት፣ ናይ ውሽጢ ከይፈለጡ ኣለዉ ምሽ? ኣብ ፌስቡክ ትረኽብዎም ኢኹም፣ ኣብ ኮመንት፣ ኣብ ናይ ዩትዩብ ገለ መለ ተሪእኹሞም፣ በቃ ኣምሰሉታት ዝኾኑ ሰባት ንፍርዲ ዝጓየዩ። እንታይ ይብል ኣሎ? እቲ ትሕዝቶ ከይፈለጡ ንፍርዲ ዝጓየዩ ሰባት ኣለዉ። ናቶም ውክልና እዩ እቲ ቀሺ። እንታይ እዩ ዝብሎም? ብገዛእ ኢድካ ህይወትካ እንተሕሊፍካ ግን ክትፈልጥ ኣነ ኣይፈታሕካን እየ። በጃኹም። እምባእ፣ ህይወትካ ባዕልኻ ከተሕልፍ ሓጢኣት እኳ እዩ። ይብሎ ከኣ እሞ ጸኒሑ ከኣ ሕማቕ ይደፋፍኦ ቀሺ ተባሂሉ ከኣ እንታይ ከኣ ብሎ? ኣብ ካልእ ዘይትፍትን። ወሊድካ ዶ ኣይወለድኩን ምስ በሎ ኣብ ካልእ ዘይትፍትን። ወኣነ ኣይፈታሕካን እየ። ምኽንያት ኢን ዲቴይል ጸገሙ ክርዳእ እንተዝፍትን፣ ኢን ዲቴይል ናቱ እንታይ እዩ ደልዩ ዘሎ እዚ ሰብ እዚ? እንታይ እዩ ኮይኑ ከ? እንታይ እዩ ኣጋጢምዎ? ዳይረክት ናብ ፍርዲ እዩ ጎዩ። እንታይ ኢኻ ኮንካ ኣይበሎን። በቃ ኣነ ጽባሕ ክመውት እየ ምስ በሎስ፣ ቧእ። ህይወት ካብዛ ክስታይ ኣነ ኣይፈትሐካን እየ ዝብል። እንታይ ኢኻ ኮንካ? እዚ ሕጂ ተምሳል ናይቶም ንፍርዲ ዝጓየዩ ሰባት፣ ኣብ ፌስቡክ ሕማቕ ንኽጽሕፉ ዝጓየዩ ሰባት፣ ኢን ዲቴይል ናይቲ ትሕዝቶ ከይፈለጡ፣ እንታይ እንታይ ክብል ደልዩ ዘሎ እቲ ሰብ፣ ዝኾነ ትሕዝቶ ምስ ዝለቅቕ እንታይ እዩ ክብል ደልዩ ዘሎ ከይፈለጡ ናብ ፍርዲ ዝጓየዩ ሰባት ዝበዝሕ ኣብዚ ሕጂ እዋን ቁጽሮም ዝውስኽ ዘሎ ኣሸገርቲ ሰባት ከማን ንሶም እዮም ኮይኖም ዘለዉ። ትርኢ ንኮመንት ትጎይ፣ ትርኢ ናቱ ሪፍሌክሽን ንክሰርሕ፣ ሕማቕ ሪፍሌክሽን ንክሰርሕ ትጎይ፣ ትርኢ ንነቐፌታ ምጉያይ፣ በቃ ተምሳል ናቶም እዩ። ሕጂ ሓፈሻዊ እቲ ኣገላልጻ፣ እቲ ኩሉ ነገር ኮፍ፣ ኮፍ፣ ኮፍ ከብሎ ከሎ፣ እቲ ዳይረክተር እሞ ኣብ 35 ደቂቕ ዘይትኣክል ግዜ ማለት እዩ። ክሳብ ክንደይ ናይ ዓለም ዝበዝሕ ፓርት ናይ ደቂ ሰባት ናይ ባህሪ ኮፍ ኣቢልና ኣሎ። ክሳዕ ክንደይ ቤስት እዩ። ሕጂ ኣብዛ ፊልም እዚኣ ባህርያት ደቂ ሰባት ብምልኦም ገለ ካብቲ ዓበይቲ ባህርያት ደቂ ሰባት ገለ እዩ ኮፍ ኣቢሉ ዝገልጸልና ዘሎ። ኣብዛ ፊልም ክብለና ደልዩ ዘሎ ነገር ትዕግስቲ እዩ። ኩሉ ተስፋኻ ምስ ኣበለካስ ጽባሕ ድሕሪ ቁሩብ እዋንሲ እንታይ ኣሎ ኣይትፈልጥን ኢኻ። ብልክዕ ኣምላኽ ኣዳልየልካ ዘሎ ነገር ኣይትፈልጥን ኢኻ እዩ ክብለና ደልዩ ዘሎ። እቲ ሜን ኣክተር ናይታ ስራሕ እዚ ኩሉ ተደፊንዎ፣ እዚ ኩሉ ጸልሚትዎ፣ እዚ ኩሉ ክንሱ መወዳእትኡ ሓንቲ ሎቶሪ ይቖርጽ። እታ ሎቶሪ ትበጽሕ እያ፣ ትበጽሖ እያ። ግን በቃ ብዛዕባ ዕድል ስእሊ እዩ ድእትዋ። ብዛዕባ ዕድል፣ ብዛዕባ ገለገለ ኣይሓስብን። ብዛዕባ ዘዳለወሉ፣ ብዛዕባ እሱ ድሓስብ ዝነበረ ኩሉ ኦሬዲ ኣብ ተስፋ ምቑራጽ እዩ ነይሩ እዚ ሰብ እዚ። በጃኹም። ኣብ ናይ መወዳእታ መገሻይ፣ ናይ መወዳእታ ሎቶሪ። ሃባ እስከ በል ዝወደይ። ንእሽተይ ትዕግስቲ ግበር። ኩሉ እንተወሲድልካ እግዚኣብሔርስ እንታይ ማለት ምዃኑ ወይ እንታይ ኣዳልዩልካ ዘሎ ኣይትፈልጥን ኢኻ እዩ ክብለና ደልዩ ዘሎ። ብዘገርም ኩነታት ማለት እዩ። ኣዝየ፣ ኣዝየ፣ ኣዝየ ዝተደነቅኩላ ስራሕ እያ። ብሓጺር ኣገላልጻ ክገልጻ፣ ካልኦት ብዙሕ ክገልጽዋ ዝኽእሉ ሰባት፣ ብኣዝዩ ውሕሉል ኣገላልጻ ክገልጽዋ ዝኽእሉ ሰባት ኣለዉ። ግን ኣነ በዚ ይገልጻ ማለት እዩ። ኣብቲ ስራሕ ብዛዕባ ኣክቲንግ ክንርኢ እንተኾይንና፣ ብዛዕባ ዳይሬክቲንግ ክንርኢ እንተኾይንና፣ ብዛዕባ ሲኔማቶግራፊ ደሓን። ምኽንያቱ ተመስኪሩሉ ሲ ኣብ ካልእ ዓዲ እውን ዝተሸለመ፣ ኣብዘን ምዕቡላት ሃገራት ከይዱ ዝተሸለመ ስራሕ ስለ ዝኾነ፣ ኢን ዲቴይል ብዛዕባኡ ኣይዛረብን እየ። ምኽንያቱ ኣዝዩ ብሉጽ እዩ። ብፍላይ ኣክተርስ፣ ኣብርሃም፣ ዮናስ ጢኑ፣ ካልኦትን ዘርኣይዎ ብቕዓት ብጣዕሚ በቃ ካብ ኩሉ ሄኖክ ከዓ፣ ሄኖክ ወዲ ሻይ ኣብታ ስራሕ ከም ሓላዊ መቓብር ኮይኑ ክሰርሕ ከሎ ዝገበሮ ኣክሽን። ሳልመ። ክብረት ሃበለይ ካፖ። ሲ፣ ኩብራርያ ናይዚ ቦታ እየ። ስመይ ድማ ንጉሰ ዘረ ዮሃንስ ደግያት ሃብተ ይበሃል። ፕርንቶ፣ እንታይ ክእዘዝ? ብጣዕሚ፣ ብጣዕሚ፣ ብጣዕሚ ክምስገኑ ዝግብኦም እዮም። ናይ ምምስጋን ባህሊ ስለ ዘይብልና እዩ እቲ ሽግር። ሰብ ከሎ ስለ ከነመስግኖ ዘይንኽእል ኢና። ንኣብነት ንወዲ ኳዳሲ ኮፍ ኣቢልና ወይ መደብ ሰሪሕና ገለመለ ከነመስግኖ ዝግብኣና እንከሎ ዘይነመስግኖ፣ ኣመስገንቲ ኣይኮንናን። እዚስ ቤስት እዩ፣ እዚስ ገለ እዩ፣ በቃ ኣይኮንናን። ወላ ጻምኦም ተዘይተኸፈሉ፣ ኣትሊስት እሲ ክተመስግን፣ ክንማሳገን ትኽእል እዩ። ከምዚ ዓይነት ብሉጽ ስራሕ ዝሰርሑ ብምሉኦም ኣባላት፣ ካብ በዓል ኣቤልቲ ኣሎ፣ ሲኔማቶግራፍ ናይታ ስራሕ፣ ኤዲተር ናይታ ስራሕ ኣሎ፣ ከማል ዲኖ ማለት እዩ፣ ኣክተርስ፣ ዳይሬክተር፣ ጸሓፊ። ናይ ኤርትራ ፊልም ሲ ክሳብ ክንደይ ሓይሊ ኣለዎ እሞ ሾርት ፊልም፣ ባጀት እምበር። ባጀት ይሽግርና ማለት እዩ። ኣነ ደጋጊመ ዝዛረቦ፣ ኣነ ንኤፍረም ካሕሳይ ባጀት ይሽግሩ። ካልእ ሽግሩ ክዛረብ ይኽእል እዩ። ናይ ባጀትን ናይ ኣቑሑት ሽግር ኣለና ንሕና። ስለዚ ዘድልየና ዕጥቂ ተንሕዝ፣ ደድልየና ባጀት ተንሕዝ ንሕና ክንሰርሖ ድግብና። እዚ እኮ ዓዲ ታሪኽ፣ ዓዲ ባህሊ፣ ዓዲ ያታ እዩ። ክስራሕ ዝግብኦ ብዙሕ ነገራት ኣሎ። ኣነስ ተራእዩኒ በቃ ነዞም ቲም እዚኦም ሲ 1 ሚልዮን ዶላር ሂብካ ሲ እስኪ ፊቸር ፊልም ሓንቲ ኣርእዩና ብሉፅ ስራሕ እንተትብሎም ሲ እንታይ ዓይነት ስራሕ እንታይ ዓይነት ፊልም ከርእዩና ከም ዝኽእሉ ሲ ምሻሎ ኢማጂን ገብሮ እየ። ብርግፀኝነት ኣብ ዓለም እቲ ዝበለፀ ዳይረክተር ምኾነ ነይሩ። ንበዓል ጄምስ ካሜሮን በሊፁ ማለት እዩ ኮይኑ ይስማዓና ኣነ በቲ ርእሱ። ሕፅረት ኣሎ ግን ብርቱዕ ድሌት ኣሎ፣ ወን ኣሎ። በቃ ኣዝዩ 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 ደስ ዝብል። ኣብዚ ውሽጢ እዘን 35 ደቃይቕ እንታይ ዓይነት ቁም ነገር እዩ ምሂርና? ዓብዪ ቁም ነገር እዩ ምሂርና። በቃ ንኩሎም እቶም ኣብኡ ቴንክ ዩ ኢለ ከመስግኖም ይፈቱ። ምክንያቱ ኢች ኤንድ ኤቭሪ ኣብቲ ስራሕ ዝነበረ ሾትስ ናይቲ ሲኔማቶግራፈር፣ ኣነ ኣብኡ ኣብቲ ሞያ ስለ ዘለኹ፣ ኣብ ስእሊ ኤዲቲንግ ኣብኡ ስለ ዘለኹ ኣብቲ ሞያ ማለት እዩ፣ ብጣዕሚ ተገዲሰ ዝረኣኽዎ ንሱ እዩ ነይሩ። ንባዕሉ ዳይሬክቲንግ ትጽበዮ ኢኻ፣ ኦልሬዲ ካብ ወዲ ኳዳ ትጽበዮ ኢኻ። ምክንያቱ ብዙሕ ብሉጽ ስራሕ በዓል ፈቲሐ ዶ ክምርዓወኪ፣ በዓል ምንያ፣ በዓል ሚኒስተር፣ ኣዝዩ ኣዝዩ ብዘደንቕ ብቕዓት ካልኦት ዓበይቲ ናይ መድረኽ ፊልምታት ደራስን ዳይሬክተርን እዩ። ብዝለዓለ መምህር እዩ። እሱ ዘፍረዮም ሰባት እዮም። ኣብ ዜና ዕረፍቲ እውን እሱ ዘፍረዮም ተዋሳእቲ እዮም። ከምዚ ዓይነት ስራሕ ኣርእዮምና ማለት እዩ። ስለዚ ብሕጂ እውን ዝሓለፈ እውን ህይወት ኣብቲ ደብሪ ትብል በዓል ኣብርሃም፣ ዮናስ መንግስተኣብ ብጣዕሚ ነድንቓ ንፈትዋ፣ ኤረና ኣፈወርቂ እውን ዝተሸለመትላ፣ ከም ፊልም እውን ኩላ ዝተሸለመት ገና ዘይወፀት ስራሕ ሒዞምልና ይቐርቡ ኣለዉ። ህይወት ኣብ ደብሪ ትብል ኣዝዩ ኣዝዩ ደስ ዝብል ስራሕ እዩ። ብሕጂ እውን ቀጽሎ፣ ከምኡ ዓይነት ስራሓት ኣዝዩ ዓበይቲ ፊቸር ፊልምታት እንዳምጻኻ እውን ክትቅጽለልና፣ ነዚ ደኺሙ ዘሎ ናይ ሲኔማ ስራሓት ናይ ኤርትራ ብዕጽፊ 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 ክውስኽ ካብቶም ዓብዪ እጃም ዝገብሩ ዘለዉ ኢኻ እሞ ብጣዕሚ ብጣዕሚ ቀጽለልና ነዚ ክብለካ ይፈቱ። ዝኸበርኩም ተኸታተልቲ ናይዚ ቻነል፣ ንሎሚ ሒዘልኩም ቀሪበ ዝነበርኩ መደብ ጦብላሕታ ናይ ፊልም ዜና ዕረፍቲ ኣብዚ ይፍጽም። ክሰርሐልኩም ትደልይዎ ካልእ ብዛዕባ ፊልም፣ ብዛዕባ ከምዚ ፊልም ስርሓልና፣ ብዛዕባ ከምዚ ዓይነት ስራሕ ክሰርሐልኩም ትደልዩ እንተ ደኣ ኮንኩም ከኣ ኣብ ኮመንት ጸሓፉለይ። ቴንክ ዩ፣ የቐንየለይ።